ከመይ ተምስዩ ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜና ውሽጢ ሃገርን ወጻእን ሒዝና ቀሪብና ኣለና። ምክትታልኩም እናዓደምና ብቐንዲ ነጥብታቱ ክንፍልም። ኣህጉራዊ መዓልቲ ምቁጽጻር ሕማም ቲቢ ብደረጃ ሃገር ተዘኪራ። ኣብ ምምሕዳር ከባቢ ጻዕዳ ክርስትያን መሬት ጣሳ ተዓዲሎም። ኣብ ዓሳ ጋላ ዝተዋደደ ፕሮጀክት ማይ መስተርሆ ፈጢሮም። ፕረዚደንት ዞባ ካታሎንያ ነበር ከም እተኣስረ ተቓሊሖም። ቻይና እጀታኣ ምዃኑ ኣብ እትምጉተሉ ባሕሪ ደቡባዊ ቻይና ኮለላ ተካይድ ኣላ። ኣብ ኣሜሪካ ንምውናን ዘይሕጋዊ ብረት ዝቃወም ሰላማዊ ሰልፍታት ተኻይዱ። ኣህጉራዊ መዓልቲ ምቁጽጻር ሕማም ቲቢ ብደረጃ ሃገር ትማሊ ኣብ ኣስመራ ተዘኪራ ውዒላ። ወኪል ኤሪና ዮናታን የዕብዮ ነቲ ስነ ስርዓት ተኸታቲሉ ንዘዳለዎ ጸብጻብ ሸዊት ገብረ ብርሃን ከተንብቦ እያ። 24 መጋቢት ኣህጉራዊ መዓልቲ ምቁጽጻር ሕማም ዓባይ ሰዓል ማለት ቲቢ ብደረጃ ሃገር ኣብ ኣስመራ ቀጽሪ ቤት ትምህርቲ ዓይነት ስውራን ኣብርሃ ባህታ ብዝተፈላለየ መሰናድኦታት ተዘኪራ። ኣብቲ ካብ ቲቢ ነጻ ዝኾነት ዓለም ንኽትህሉ መሪሕ ተራ ንጻወት ብዝብል ቴማ ዝተኻየደ ናይ ዝኽሪ መደብ፣ ኣብ ሚኒስትሪ ጥዕና ዳይሬክተር ምቁጽጻር ተመሓላለፍቲ ሕማማት ዶክተር ኣርኣያ ብርሃነ ኣብ ዘመሓላለፎ መልእኽቲ፣ ሚኒስትሪ ጥዕና ተርእዮ ሕማም ቲቢ ንምጉዳልን ንምጥፋእን ነናይ 5 ዓመታት መደባት እናሓንጸጸ ምስ መሻርኽቱ ይሰርሕ ከም ዘሎ ጠቒሱ፣ ግቡእ መድሃኒትን ክንክንን ምስ ዝረክብ ክፍወስ ዝኽእል ሕማም ከም ዝኾነ ኣብሪሁ። ኣብ ሃገርና ኣገልግሎት ነጸርታን ፍወሳ ብሜላ ዶትስ ናብ ሰፊሕ ከባቢታት ተዘርጊሑ ምህላው ዝሓበረ ዶክተር ኣርኣያ፣ መጠን ፍወሳ ክብ እናበለ ብምምጽኡ፣ መጠን ሞት ብሰንኪ እቲ ሕማም ማዕሪኡ ከም ዝነከየ ገሊጹ። ኣቐዲሙ ኣብ ሆስፒታላት ጥራሕ ተሓጺሩ ዝነበረ መሳርሒታት ነጸርታ ሕማም ቲቢ፣ ኣብዚ እዋንዚ ናብ ማእከላት ጥዕና ብምውራዱ፣ ኣብ ሽዱሽቲኡ ዞባታት ሃገርና 76 ላቦራቶሪታት፣ ከምኡውን ንሕሙማት ተኸታቲለን ግቡእ መድሃኒት ዝህባ ልዕሊ 70 ትካላት ምውዳደን፣ ልዕሊ 95 ሚእታዊት ካብ ግዳያት ርሑቕ ከይተጓዕዙ ኣገልግሎት ፍወሳ ዶትስ ክረኽቡ ከም ዝበቕዑ ሓቢሩ። ንዓለማዊ ውድብ ጥዕና ወኪሉ ቃል ዘስምዐ ዶክተር ቴድሮስ ተኸስተ ብወገኑ፣ እቲ ውድብ ኣብ 2030 ክብጽሑ ካብ ዝሓንጸጾም መደባት ሓደ ቲቢ ካብ ገጽ ዓለም ምጥፋእ ምዃኑ ብምጥቃስ፣ ሓያል ውዳበ ኮምን ጻዕርታት ሚኒስትሪ ጥዕናን ካልኦት መሻርኽትን ኤርትራ ኣብ ምቁጽጻር ተመሓላለፍቲ ሕማማት ብሓፈሻ፣ ቲቢ ድማ ብፍላይ ከም እትዕወት ጽኑዕ እምነቱ ገሊጹ። ኣብ ሚኒስትሪ ጥዕና ሓላፊት ምቁጽጻር ሕማም ዓባይ ሰዓልን ደዌን ሲስተር ህይወት ንጉሰ ብወገና፣ ብቐጻሊ ዝካየድ ናብ ሕብረተሰብ ዝቐንዐ ኣፍልጦ ናይ ምዕባይ ጎስጓሳት ጽቡቕ ውጽኢት ይርከቦ ከም ዘሎ ብምጥቃስ፣ ብደረጃ ሃገር ተዘርጊሖም ዝነጥፉ ኣስታት 800 ዓዳውያን ሓካይም ኣብ ምንካይ ተርእዮ እቲ ሕማምን ብኡ ዝስዕብ ሞትን ዝምስገን ምዃኑ ኣነጺራ። ሎሚ ዓመት ብደረጃ ዓለም ንመበል 36 ግዜኣ ዝተዘከረት ኣህጉራዊ መዓልቲ ምቁጽጻር ሕማም ቲቢ ኣብ ኩለን ዞባታት ሃገርና እውን ብተመሳሳሊ ኣገባብ ተዘኪራ ከም ዝወዓለት ወኪላት ኤሪና ሓቢሮም። ኣብ ምምሕዳር ከባቢ ጻዕዳ ክርስትያን ንኡስ ዞባ በሪኽ ብቐዳም 24 መጋቢት ን1969 ተወለድቲ መሬት ጤሳ ተዓዲሎም። ኣብቲ ስነ ስርዓት ሓላፊ ጨንፈር ሚኒስትሪ መሬት ማይን ኣከባብን ዞባ ማእከል ኣቶ መኮነን ማኢል ኣብ ዝሃቦ መብርሂ፣ ካብቶም ዝተዓደሉ 844 ማለት 42 ሚእታዊት ደቂ ኣንስትዮ ምዃነን ብምሕባር፣ ኣብዚ መስርሕ እዚ ዘይተዓደሉ ኩሉ እቲ ዘድሊ ረቋሒታት ምስ ኣማልኡ ኣብ ዝሓጸረ ግዜ ክዕደሎም ምዃኑ ኣብሪሆም። ኣቦ ወንበር ኮሚቴ ጤሳ ጻዕዳ ክርስትያን ኣቶ ገብረኣብ ኣፈወርቂ ድማ፣ እቲ መስርሕ ኣብ መፈጸምትኡ ምብጽሑ ኣብ ህይወት ነበርቲ ዓቢ ኣስተዋጽኦ ክህልዎ ምዃኑ ብምሕባር፣ ኣባላት ጨንፈር ሚኒስትሪ መሬት ማይን ኣከባብን ዘርኣይዎ ትግሃትን ምቕሉል ኣሰራርሓን ኣመስጊኖም። ኣብ ዞባ ማእከል ኣቐዲሙ እውን ኣብ ንኡስ ዞባ ጋላ ነፍሒ ምምሕዳራት ከባቢ እምበይተው፣ ዓዶም ዘማት፣ ዓዲ ኣርዓዳን ላጉየንን፣ ኣብ ንኡስ ዞባ ሰረጀቓ ድማ ኣብ ምምሕዳር ከባቢ በለዛ መሬት ጤሳ ከም እተዓደለ ዝፍለጥ እዩ። ደቂ ኣንስትዮ ዓሳ ጋላ ንኡስ ዞባ ኣራዕታ ኣብ ማእከል ዓዶም ዝተዋደደ ፕሮጀክት ቀረብ ዝስተ ማይ መስተርሆ ከም ዝፈጠረለን ሓቢረን። ንሳተን ንኤሪና ኣብ ዝሃብኦ ሓበሬታ፣ ኣቐዲመን ማይ ንምርካብ ነዊሕን ኣህላኽን ጉዕዞ ክጓዓዛ ይግደዳ ምንባረን፣ እዚ ድማ ከቢድ ጾር ኮይንወን ምጽንሑ ብምሕባር፣ እዚ ጸገም እዚ ምስ ምውዳድ ናይቲ ፕሮጀክት ከም እተቐንጠጠ ገሊጸን። ኣካያዲ ስራሕቲ ምምሕዳር ከባቢ ኣቶ መሓመድ መዓር ኑር ብወገኑ፣ ምውድዳድ ናይቲ ፕሮጀክት ኣብ ምጥርናፍ ዓድታትን ምምሕያሽ መነባብሮ ህዝብን ዓቢ ኣስተዋጽኦ ከም ዝገበረ ኣብሪሆም። ምምሕዳር ከባቢ ዓሳ ጋላ ሓንቲ ካብ 10 ምምሕዳራት ከባቢ ንኡስ ዞባ ኣራዕታ ኮይና፣ ካብ ዓሰብ ንሸነኽ ሰሜናዊ ምዕራብ ኣስታት 500 ኪሎ ሜተር ርሒቓ ትርከብ። ኣብ ምምሕዳር ከባቢ ሕርጊጎ ንኡስ ዞባ ባጽዕ ዝጸንሐ ትሑት ተሳታፍነት ቆልዑ ኣብ ትምህርቲ ንምዕባይ ድሕሪ ዝተኻየደ ኣብ መጽናዕቲ ዝተመርኮሰ ጻዕሪ፣ ቁጽሪ ተምሃሮ ካብ ናይ ዝሓለፈ ዓመት ብ22% ከም ዝዓበየ ተገሊጹ። ዳይረክተር ቤት ትምህርቲ ሕርጊጎ መምህር ሳልሕ ሑሰን ኣብ ዝሃቦ ሓበሬታ፣ ብዝተገብረ መጽናዕቲ ክመሃሩ እናተገበኦም ዝበኾሩ 113 ህጻናት ከም እተረኽቡ፣ ኣብ ትምህርቲ ንዓበይቲ እውን እቲ ተሳታፍነት ድኹም ከም ዝጸንሐ ብምጥቃስ፣ ብምትሕብባር ህዝብን ምምሕዳርን ብዝተኻየደ ጻዕሪ ካብቶም መጽናዕቲ ዝተገብረሎም እቶም 59% ናብ መኣዲ ትምህርቲ ከም እተመልሱ፣ እቲ ጻዕሪ ድማ ቀጻሊ ምዃኑ ኣብሪሆም። ኣመሓዳሪት ምምሕዳር ከባቢ ሕርጊጎ ወይዘሮ ሓሊማ ዑስማን ብወገና፣ ኣብ ኣብያተ ትምህርቲ ሕርጊጎ ዝነበረ ጠንቂ ትሑት ተሳታፍነት ትሑት ንቕሓት ምዃኑ ጠቒሳ፣ ብመንገዲ ዓበይቲ ዓዲ ብዝተገብረ ጽዑቕ ጎስጓስን ብመንግስቲ ዝተማልአ ጠለባት ትምህርትን ተሳታፍነት ተምሃሮ ከም እተመሓየሸ ገሊጻ። ሱፐርቫይዘር ኣብያተ ትምህርቲ ንኡስ ዞባ ባጽዕ መምህር እስማዒል ሳልሕ ብወገኑ፣ ኣብ ሕርጊጎ ዝገብርዎ ጻዕርን ዝተረኽበ ውጽኢትን ኣብ እምኩሉ፣ ሕጥምሎን እምበረምን ንዝካየድ ተመሳሳሊ ዕማም ድርኺት ከም ዝፈጠረሎም ሓቢሮም። ኣብ ንኡስ ዞባ ባጽዕ ካብ መዋእለ ህጻናት ክሳብ ካልኣይ ደረጃ 17 ትካላት ትምህርቲ ኣለዋ። ጨንፈር ሚኒስትሪ ሕርሻ ዞባ ጋሽ ባርካ ኣብ ንኡስ ዞባ ሎጎ ዓንሰባ ብዘካየዶ ወፍሪ ንኣስታት 30,000 ጥሪት ኣገልግሎት ክታበት ሂቦም። ሓላፊ ሓለዋ ጥዕና እንስሳ ኣብቲ ንኡስ ዞባ ኣቶ ስምኦን ኣማኑኤል ንኤሪና ኣብ ዝሃቦ ሓበሬታ፣ እቲ ን10 መዓልታት ዝቐጸለ ወፍሪ ንጠለ በጊዕ፣ ከብትን ኣኽላባትን ከም ዘጠቓልል ብምሕባር፣ ሓረስቶትን ወነንቲ ጥሪትን ንዘርኣይዎ ምትሕብባር ሞጒሱ። ሓላፊት ቁጠባዊ ልምዓት ንኡስ ዞባ ሎጎ ዓንሰባ ወይዘሮ ኤልሳ ርስቶም ብወገና፣ እቲ መደብ ኣካል ናይቲ ጥዕና ጥሪት ብምውሓስ ምህርተን ንምስሳን ዝካየድ ንጥፈታት ምዃኑ ብምጥቃስ፣ ሓረስቶት ዕላማን ኣገዳስነትን ናይቲ ወፍሪ ብምግንዛብ ብግቡእ ክጥቀሙሉን ጥሪተን ኣብቲ ዝተባህለ ቦታን ግዜን ከቕርቡን ኣተሓሳሲቦም። ወነንቲ ጥሪቶም ብጊደኦም ምስ ኣመሓደርቲ ከባቢ ብምርድዳእ ቀጽሪ ምስ ዝስራሕ እቲ መደብ ዝያዳ ኣድማዕነት ክርከቦ ከም ዝኽእል ገሊጾም። ዝኸበርኩም ተዓዘብትና፣ ዝስዕብ ኣህጉራዊ ዜና እዩ። ብማእከላይ መንግስቲ ስጳኛ ክድለ ዝጸንሐ ፕረዚደንት ምምሕዳር ዞባ ካታሎንያ ነበር ካርሎስ ፒጅሞንት ብ25 መጋቢት ኣብ ጀርመን ተታሒዙ። ሚስተር ፒጅሞንት ካብ ዴንማርክ ናብ ቤልጁም ኣብ ዝጓዓዘሉ ዝነበረ እዋን ብፖሊስ ጀርመን ከም እተታሕዘ እዩ ዝተረኽበ ሓበሬታ ገሊጹ። ዝሓለፈ ዓመት ንኡስ ዞባ ካታሎንያ ካብ ማእከላይ መንግስቲ ስጳኛ ንምንጻል ድሕሪ ዝተኻየደ ረፈረንደም፣ ሚስተር ካርሎስ ፒጅሞንት ካብ ሃገሩ ሃዲሙ ኣብ ቤልጁም ክቕመጥ ከም ዝጸንሐ ጸብጻባት የመልክቱ። ላዕለዋይ ቤት ፍርዲ ስጳኛ ፒጅሞንት ዝርከቦም 25 ሰበ ስልጣን ዞባ ካታሎንያ ክእሰሩ ኣብዚ ሳልስቲ እዚ ውሳነ ከም ዘሕለፈ ዝጠቐሱ ጸብጻባት፣ ቀንዲ ሃንዳሲ ናይቲ ናይ ምንጻል ውጥን ከም ዝነበረ ዝግለጽ ሚስተር ፒጅሞንት ክሳብ 30 ዓመታት ክእሰር ከም ዝኽእል ይእምቱ። ይኹን እምበር ጀርመን ንሚስተር ካርሎስ ፒጅሞንት ንመንግስቲ ስጳኛ ክተረክቦ ድያ ኣይተረክቦን ዛጊት ዝተፈልጠ ነገር የለን። ዞባ ካታሎንያ ብ1 ጥቅምቲ 2017 ኣብ ዘካየዶ ረፈረንደም ብዓብላሊ ድምጺ ምፍላይ ካብ ስጳኛን ምቋም ናጻ ሃገርን ከም ዝመረጸ ይዝከር። ድሕሪ እዚ ናይ ምንጻል ረፈረንደም ንውጽኢት ናይ ረፈረንደም ከም ዘይሕጋዊ ዝገለጾን ዝኾነኖን መንግስቲ ስጳኛ ነቲ ዞባ ተዋሂቡ ንዝነበረ ናይ ርእሰ ምምሕዳር መሰል ብምንፋግ ኣብ ትሕቲ ቀጥታዊ ምምሕዳሩ ከም ዘእተዎን ንመራሕቱ ክሃድኖም ከም ጀመረን ዝፍለጥ እዩ። ቻይና ኣብቲ እጀታኣ ምዃኑ እትገልጾ ክፋል ባሕሪ ደቡባዊ ቻይና ሓያሎ ነፈርቲ ዝሳተፍኦ ዘለዋ ኮለላ ተካይድ ከም ዘላ ገሊጻ። ቀንዲ ዕላማ ናይዚ ከም ሱ-35 ዝርከብአን ዘመናውያን ነፈርቲ ውግእ ዝሳተፍኦ ዘለዋ ኮለላ ልኡላውነት ማያዊ ግዝኣታ ንምውሓስ ምዃኑ እያ ቻይና እትሕብር። ኣሜሪካ ኣብዚ ቅንያት እዚ ናብቲ ምስ ቻይና ዘዳውብ ማያዊ ኣካል ዓባይ ናይ ውግእ መርከብ ከም ዝለኣኸት ዘመልክቱ ጸብጻባት፣ እዚ ቻይና እተካይዶ ዘላ ናይ ኮለላ ስርሒት ንዕኡ መልእኽቲ ንምትሕልላፍ ክኸውን ክኸውን ከም ዝኽእል የረድኡ። ቻይና ነቲ ብኣሜሪካ ዝተወስደ ስጉምቲ ተኽታኺ ብምባል ከም ዝኾነነቶ ዝፍለጥ እዩ። መንግስቲ ቻይና ኣሜሪካ ኣብቲ ማያዊ ኣካል ክትገብሮ ንእትፍትን ምትእትታው ብትሪ ክቃወሞ ምጽንሑ ዝፍለጥ እዩ። ሰሜናዊ ሸነኽ ኣውስትሬልያ ብሓያል ህቦብላዊ ማዕበል ከም እተጠቕዐ ተቓሊሑ። ብሰንኪ እዚ ብብርቱዕ ንፋስን ዝናብን ዝተሰነየ ሓደጋ ኣብ ህይወት ሰብ ዝወረደ ጉድኣት እኳ ዛጊት እንተዘየለ፣ ንዋታውን ኣከባብያውን ክሳራታት ከም ዝወረደ ግን ሰብ መዚ እታ ሃገር ሓቢሮም። እዚ ከምዚ ኢሉ እንከሎ፣ እቲ ህቦብላዊ ማዕበል ናብ ክፍለ ሃገር ኩዊንስላንድ ገጹ የምርሕ ስለ ዘሎ፣ ክሳራታቱ ክብ ክብል ከም ዝኽእል ተኣሚቱ ኣሎ። ኣብ ዝተፈላለየ ከባቢታት ኣውስትሬልያ ብዘጋጥም ተደጋጋሚ ሓደጋታት ህቦብላዊ ማዕበል ሰብኣውን ማሕበረ ቁጠባውን ክሳራታት ከም ዝወርድ ጸብጻባት ይጠቕሱ። ሓፈሻዊ ዜና ተዛዚሙ ኣሎ። ዝኸበርኩም ተዓዘብቲ፣ ዝቕጽል ትሕዝቶና ክትከታተሉ ደጊምና ብኽብሪ ንዕድም። ብሩኽ ለይቲ። ሰላም ዝኸበርኩም ተዓዘብቲ፣ ንሎሚ ሰንበት ዝተዳለወ ዕለታዊ ዜና ስፖርት እንሆ። ብዓለማዊ ኣማተር ኣትሌቲክስ ፌደሬሽን ማለት ኢኣፍ ተወዲቡ ኣብ ነፍሲ ወከፍ 2 ዓመት ኣብ ዝካየድ ኣህጉራዊ ናይ ፍርቂ ማራቶን ውድድር ዝተሳተፈት ሃገራዊት ጋንታ ኣትሌቲክስ ኤርትራ ብውልቂ ኣብ ናይ ደቂ ተባዕትዮ ነሓስ መዳልያ ክትዓትር እንከላ ብጋንታ ደረጃ ኣተባባዒ ውጽኢት ኣመዝጊባ። ኣብ ናይ ደቂ ተባዕትዮ ውድድር ሃገራዊት ጋንታ ኣትሌቲክስ ኤርትራ ንኣትሌታት ኣሮን ክፍለ፣ ንጉሰ ኣምለሶም፣ ኣብራር ዑስማን፣ ኣማኑኤል መሰልን ኣፈወርቂ ብርሃንን ኣሰሊፋ። ናይ ደቂ ተባዕትዮ ውድድር ልዑል ምትህልላኽ ዝተራእዮ ዝነበረ ኮይኑ፣ ብፍላይ ኣሮን ክፍለ ክሳብ መወዳእታ ውድድር ምስ ቀዳሞት ሰለስተ ብምዃን ሓያል ምርብራብ ኣካይዱ። ነዚ ውድድር እዚ ኬንያዊ ጄፍሪ ካምወሮር ብ1 ሰዓት 2 ካልኢትን ካልኣይ ተወላዲ ባሕሬን ኣብርሃም ቺሮበ ብ1 ሰዓትን 22 ደቂቕን። እቲ ኣብዚ ውድድር እዚ ልዑል ብቕዓት ዘንጸባረቐ ኣሮን ክፍለ ብ1 ሰዓትን 31 ካልኢትን ግዜ ሳልሳይ ተርታ ብምሓዝ ተሸላሚ ነሓስ መዳልያ ክኸውን ክኢሉ። ኣሮን ክፍለ ክሳብ ሕጂ ኣብ ዘካየዶም ናይ ፍርቂ ማራቶን ውድድራት እዚ ትማሊ ዘመዝገቦ ግዜ ኣብ ታሪኹ እቲ ዝቐልጠፈ እዩ። ካልኦት ኤርትራውያን ኣትሌታት ዘመዝገቦ ውጽኢት ምስ እንምልከት ኣማኑኤል መሰል 1 ሰዓትን 58 ካልኢትን ሻብዓይ፣ ንጉሰ ኣምለሶም 1 ሰዓት 1 ደቂቕን 34 ካልኢትን መበል 17፣ ኣፈወርቂ ብርሃነ 1 ሰዓት 1 ደቂቕን 37 ካልኢትን መበል 19፣ ኣብራር ዑስማን 1 ሰዓት 2 ደቂቕን 5 ካልኢትን መበል 25 ተርታ ሒዞም። ኣብዚ ውድድር እዚ ኩሎም እዞም ኣትሌታት ማለት ኣማኑኤል መሰል፣ ንጉሰ ኣምለሶም፣ ኣፈወርቂ ብርሃንን ኣብራር ዑስማንን ናይዚ ዓመት እዚ ዝበለጸ ናይ ፍርቂ ማራቶን ግዜኦም ኣመዝጊቦም። ብሓፈሻ ኣብዚ ውድድር እዚ ብደረጃ ጋንታ መዳልያ ክትዓትር ልዑል ትጽቢት ተገይሩላ ዝነበረ ሃገራዊት ጋንታ ኤርትራ ንኢትዮጵያ፣ ኬንያን ባሕሬንን ተኸቲላ ኣብ ራብዓይ ተርታ ተሰሪዓ። ኣብ ናይ ደቂ ኣንስትዮ ውድድር ንሃገራዊት ጋንታ ኤርትራ ዝወከላ ኣትሌታት ኮኸብ ተስፋጋብር፣ ናዝሬት ወልዱ፣ ዶልሺ ተስፉ፣ ሉላ ወልደገብርኤልን ኪዳኑ ተሾመን እየን። ኣብ ታሪኽ ፍርቂ ማራቶን ሃገራዊት ጋንታ ኣትሌቲክስ ኤርትራ ምልእቲ ጋንታ ኣብ ናይ ደቂ ኣንስትዮ ውድድር ክትሰድድ ንፈለማ እዋን እዩ። ኣብ ዝሓለፈ ዓመታት ብደረጃ ጋንታ ኣብ ዝተወዳደረትሉ ኣጋጣሚ ድማ እቲ ዝበለጸ ሻብዓይ ተርታ እያ ሒዛ ነይራ። ኣብዚ ውድድር እዚ ትሕቲ 25 ተርታ ዝኣትዋ ኩለን ደቂ ኣንስትዮ ናይ ወርቂ ደረጃ ክብሪ ስለ ዝሕዛ፣ እዘን ኣትሌታትና ክልተ ዕላማታት ንምህራም እየን ናብዚ ውድድር ዝኣትየን። ኣብቲ ዝተኻየደ ውድድር ኢትዮጵያዊት ኣትሌት ናጽነት ጉዴታ ከበደ ንውድድራ ብ1 ሰዓት 6 ደቂቕን 11 ካልኢትን ብምዝዛም ሓድሽ ናይ ዓለማዊ ሻምፒዮን ናይ ፍርቂ ማራቶን ግዜ ከተመዝግብ እንከላ፣ ካብ ኤርትራውያን ኣትሌታት ድማ ዶልሺ ተስፉ 1 ሰዓት 11 ደቂቕን 09 ካልኢትን ግዜ ብምህራም ሓድሽ ናይ ውልቃ ዝበለጸ ግዜ ከተመዝግብ እንከላ፣ ኣብ መበል 20 ተርታ ክትስራዕ ስለ ዝኸኣለት ድማ ናይ ወርቂ ደረጃ ዘለዋ ኣትሌት ክትከውን በቒዓ። ካልኦት ኣትሌታት ዘመዝገብኦ ውጽኢት ምስ እንምልከት፣ ናዝሬት ወልዱ ብ1 ሰዓት 11 ደቂቕን 45 ካልኢትን መበል 26፣ ኮኸብ ተስፋጋብር ብ1 ሰዓት 12 ደቂቕን 15 ካልኢትን መበል 38፣ ሉላ ወልደገብርኤል ብ1 ሰዓት 12 ደቂቕን 19 ካልኢትን መበል 39፣ ኪዳኑ ተሾመ 1 ሰዓት 15 ደቂቕን 49 ካልኢትን መበል 73 ተርታ ተሰሪዐን። ኣብዚ ውድድር እዚ ብዘይካ ናዝሬት ናዝሬት ወልዱ 4 እየን እተን ዝተረፋ። ኣብ ታሪኸን ዝበለጸ ናይ ፍርቂ ማራቶን ግዜን ኣመዝጊበን። ብሓፈሻ ብደረጃ ጋንታ ሃገራዊት ጋንታ ኣትሌቲክስ ደቂ ኣንስትዮ ኤርትራ ንኢትዮጵያ፣ ኬንያ፣ ባሕሬንን ጃፓንን ተኸቲላ ኣብ ሓምሻይ ተርታ ተሰሪዓ። እዚ ውጽኢት እዚ ኣብ ታሪኽ ኣትሌቲክስ ኤርትራ ብፍላይ ኣብ ደቂ ኣንስትዮ ሓድሽ ምዕራፍ እዩ። ሃገራውያን ጋንታታት ዓለም ዘካይድኦ ዘለዋ ምሕዝነታዊ ግጥም ትማሊ ቀዳም ምሸት እውን ቀጺሉ ነይሩ። በዚ መሰረት ኣብቲ ዝተኻየደ ግጥማት ዝተረኽበ ውጽኢት እዚ ዝስዕብ እዩ። ማውሪታንያ ንጊኒ 2 ብ0፣ ፔሩ ንክሮኤሽያ 2 ብ0፣ ሜክሲኮ ንኣይስላንድ 3 ብ0፣ ኣርሜንያ ምስ ኢስቶንያ 0 ብ0፣ ቦትስዋና ንሌሴቶ 1 ብ0፣ ሰሜን ኣየርላንድ ንደቡብ ኮርያ 1 ብ0፣ ካናዳ ንኒውዚላንድ 1 ብ0፣ ጆርጅያ ንሊትዌንያ 4 ብ0፣ ደቡብ ኣፍሪቃ ንዛምቢያ 2 ብ0፣ ኬንያ ምስ ኮሞሮስ 2 ብ2፣ ቀጠር ምስ ሶርያ 2 ብ2፣ ቺለ ንስዊድን 2 ብ1፣ ሮማንያ ንእስራኤል 2 ብ1፣ ቶጎ ምስ ኣይቨሪ ኮስት 2 ብ2፣ ኮሶቮ ንማዳጋስካር ድማ 1 ብ0። ክቡራት ተዓዘብቲ፣ ትሕዝቶ ዕለታዊ ዜና ስፖርት ሎም ሰንበት ኣብዚ ተዛዚሙ ኣሎ።